ሰላም ዝኸበርኩም ተኸታተልቲ ቀንዴል፣ ንሕጂ ንስፖርታዊ ታሪኽ ህይወት ዮናስ ዘካርያስ ኣመልኪቱ ብመዋእል መሃንሾ ኣብ መጽሓፍ A Book of Eritrean Cycling ካብ ዝተጻሕፈ ከቕርበልኩም እየ። ሰናይ ምክትታል። ብ1971 ካብ ኣቦኡ ኣቶ ዘካርያስ ሃብተን ኣዲኡ ወይዘሮ መብራት ቀለተን ኣብ ኣስመራ ከባቢ ገዛ ባንዳ ዝተወልደ ዮናስ ውድድሩ ካብ ዝጅምረሉ ዓመታት ሒዙ ክሳብታ ካብ ኮረሻ ብሽክለታ ዝወረደላ ዓመት 2003 ኣብ ቅጽበታዊ ውድድር ዝበዝሕ ግዜ ቀዳማይ እንዳኾነ ወዲኡ። ኣብ 1988 ምስ ህጻናት ውድድሩ ዝጀመረ ዮናስ ዘካርያስ ኣብ 1990 ናብ መደብ ማእከሎት ሰጊሩ ኣብ ዝተኻፈሎ ውድድር ሻምፒዮን ብኡ ንብኡ ዘውዲ ሻምፒዮን እቲ ዓመት ደፊኡ። ኣብ 1991 ናብ ዓበይቲ ምስጋር ከኣ ኣብታ ዓመትቲ ምስቲ ከም ዓቢ ሓውን መምህሩን ዝርእዮ የማነ ተኸስተ ኣብ ክራይ ኣባይቲ ብምጽንባር ትስፉው ጉዕዞ ቀጸለ። ኣብታ ዓመትቲ ኣብ ተኻየደ ውድድር ሻምፒዮን ድማ ንየማነ ተኸቲሉ ብምስዓብ ካልኣይ ብምዃን ውድድሩ ፈጸመ። ብኸምዚ መልክዕ ከኣ ዮናስ ኣብ ኣዒንቲ የማነ ክኣቱ ከኣለ እሞ ማልያ ሕርይቲ ጋንታ ብሽክለታ ኤርትራ ብምውዳይ ከኣ ኣብ ውድድር ሻምፒዮን መላእ ኢትዮጵያ 1991 ተኻፈለ። ሒደት ኣዋርሕ ድሕሪ እዛ ውድድር ከኣ ናጽነት ኣርከበ እሞ ዮናስ ሓደ ካብቶም ነቲ ድሕሪ ናጽነት ኤርትራ ከም ቅጽበት ክካየድ ዝጀመረ ዕሙር ውድድር ብሽክለታ ኤርትራ ፈለማ 90ታት ከም ነቢት ንኽምቅር ካብ ዘኽኣሉ ቀለስቲ ተቐዳደምቲ ኮነ። ከም ውጽኢት ናይዚ ከኣ ዮናስ ኣብ ወርሒ ሰነ 1992 ምስቶም ፈለምቲ ማልያ ሕርይቲ ጋንታ ቅድድም ብሽክለታ ናጻ ኤርትራ ለቢሶም ሱዳን ኣብ እተኻየደ ፈላሚ ውድድር ዙር እታ ሃገር እተሳተፉ ተቐዳደምቲ ንምዃን በቕዐ። እዚ ይኹን እምበር እቲ ዓቢ መምህሩ ኣብ መንጎ እቲ ውድድር ብምዕራፉ ዝስምዖ ጓሂ ክሳብ ሕጂ ከም ዘይወጸሉ ዝገልጽ ዮናስ ነቲ ውድድር ኣብ መንጎ ኣቋሪጾም ናብ ሃገሮም ከም እተመልሱ ይዝከር። ካብ 1988 ክሳብ 1993 ብዝያዳ ኣብ መንገዲ ምሉእ ናይ ምግብጋብ ብቕዓት ከም ዘይነበሮ ዝግለጽ ዮናስ ድሕሪ ዕረፍቲ የማነ ጋንቱ ኣልታሕሪር እንግድዓ ዮናስ ክትስከም ብምግዳዳ ድሕሪ እዚ ዳሕረዋይ ዓመት ኣብ ቅጽበታዊ ውድድር ደሚቑ ብምቕራብ ኣብ ብዙሕ ቅጽበታዊ ውድድር ክዕወት ጀመረ። ደሳለ ነጋስ ኣብ እተዓወተሉ ውድድር ሻምፒዮን 1993 ንኣብነት ከኣ ዮናስ ብ4 ሚያዝያ ኣብ ከባቢ ሜዳ ባሕቲ መስከረም ኣደባባይ ከምኡ እውን ኣብ ሰሙኑ ኣብ ከባቢ ጎደና ኣፍዓበት እንዳ ማርያም ኣብ እተኻየደ ክልተ ቅጽበታዊ ውድድራት ንብምልኦም መቐዳድምቱ ራሕሪሑ ቀዳማይ ብምዃን ተዓወተ። ሓደ ካብቲ ዮናስ ብፍሉይ ዝዝከረሉ ውድድር ሻምፒዮን ብሽክለታ ኤርትራ 1997 ኮይኑ ሳልሳይ መድረኽ ናይዚ ውድድር ከኣ ብ16 ሕዳር 1997 ማይ ሰራዊ በጺሕካ ምምላስ እተገብረ ናይ በረኻ ውድድር እዩ ነይሩ። ኣብዚ ውድድር እዚ ድማ ዮናስ ምስ ምልእቲ ጋንታ ቀይሕ ባሕሪ ንበይኑ ተመሊሱ ከይኣኽሎ ኣብቲ ቅጽበታዊ ውድድር ድማ ደጊሙ ተዓወተ። መሪሕነት ውድድር ሻምፒዮን እቲ ዓመት ተረኪቡ ድማ ናብቲ ብ23 ሕዳር ካብ ባጽዕ ተበጊሱ ኣስመራ ዝኣተወ ሓድሽን ታሪኻውን ውድድር ኣምርሐ። ኣብ ከባቢ ፋብሪካ ሽጋራ ጋሽ ሞኖፖሊ ኣብ እተገብረ ናይ ፍጻመ ቅጽበታዊ ውድድር ከኣ ሰናይ ጸጋይ ተዓወተ። ተቐራራቢ ነጥቢ ሰናይ ዮናስን ከኣ ንልቢ ተዓዘብቲ ዘንጠልጠለ ነበረ። 30 ሕዳር ዓዲ ዃላ በጺሕካ ምምላስ ኣብ እተገብረ ውድድር ሓምሻይ መድረኽ ከኣ ዮናስ ክዕወት ከሎ ንሳሙኤል ወዲ ቀሺ ተኸቲሉ ሳልሳይ ዝወጸ ከኣ ሰናይ ጸጋይ እዩ ነይሩ። እዚ ይኹን እምበር ኣብ መንጎኦም ዝነበረ ነጥቢ ብዙሕ ፍልልይ ኣየምጸን። እዚ ክኸውን ከሎ ዮናስ ብዝያዳ ደሚቑ ዝቐረበላን ንዕቑር ናይ ምግባር ዓቕሙ ድማ ዘግሃደት ውድድር ስዒባ መጸት። 6 ታሕሳስ 1997 መስመር ኣስመራ ደቀምሓረ ኣፈልባ ዓላ ጋድየን ነፋሲት ኣስመራ ንውድድር ሻዱሻይ መድረኽ ከተአንግድ ኣብ ካላንደር ፌደሬሽን ሰፊራ ዝነበረት እያ። እቲ ቅድሚ እዚ ውድድር እዚ ኣብ ቅጽበታዊ ውድድር እምበር ዓቐብ ኣብ ምድያብን መንገዲ ኣብ ምስሓብን ስሙይ ዘይነበረ ዮናስ ዘካርያስ ምስ ወዲ ጋንቱ ሳሙኤል ጸጋይ ወዲ ቀሺ ብምውሃድ ነቶም ዘይክምሁን ዘይድፈሩን ዝበሃሉ ናይ እዋኑ ኣናብስ ዓቐብን ጉዕዞን ተቐዳደምቲ ምዃኖም ዝኣምነሎም ኣባላት ጋንታ ቀይሕ ባሕሪ ኣብ መንጎ ሓደ ድሕሪ ሓደ እናዘረረን ኣቐዲሙ መሊቖም ንዝነበረ ኣማኑኤል ኣብርሃም ድማ ኣብ ከባቢ ዓርበ ረቡዕ ሓሊፉን ደርማስ ዓወት ተጎናጸፈ። ውድድር ሰናይ ጸጋይ ድማ በቲ ፍጻመ ዘብቅዐ መሲሉ ተራእየ። ሰናይን ቲፈዝኡን ብዓቢኡ ድማ ክለብ ቀይሕ ባሕርን ተስፋ ኣብ ዝቖረጽሉ ህሞት ድማ ናብታ እንኮ ተስፍኦም ዝነበረት ውድድር መንገዲ ከረን ሙሉእ እምነት ኣሕደሩ። 13 ታሕሳስ 1997 ድማ ንርእሳ ክትብል ጠበሽ በለት። ዮናስ እውን ኣብታ ዘይመባርዕቲ ውድድር ከም ሰቡ ተሰለፈ። እንተኾነ ዓቐብ ልቢ ትግራይ ሕጂ እውን ንዮናስ ቀዳዊቱ ኮይና ኣይተረኽበትን። ብትሪ ኣረጋግጻ ደሳለ ነጋሽን ኣማኑኤል ኣብርሃምን ተሸንዲሑ ድማ ንድሕሪት ተረፈ። ሰናይ ጸጋይ ድማ ተዓዋቲ ናይቲ መድረኽ ኮነ። ዮናስ እውን ተዓዊቱ ሓንቲ መእተዊት ገዛ እተኾነ ነጥቢ ኣመዝገበ። ኣብ መንጎኡን ሰናይን ዝነበረ ጋግ ድማ ናብ ሰለስተ ወረደ። 20 ታሕሳስ 1997 ድማ ኣብ ከባቢ ፋብሪካ ሽጋራ ጋሽ ሞኖፖሊዮ ኣብ ዝርከብ ቤት ፍርዲ ቀረቡ። ዮናስ ከኣ ዓሰርተታት ኣሽሓት ጠበቃታት ኣሰንዩ ተዓወተ። ሳልሳይን ዛዛምን ሻምፒዮን ብምዕዋት ከኣ ናይ ድሕሪ ናጽነት እንኮ ስሉሳዊ ውድድር ሻምፒዮን ዝደፍአ ተቐዳዳማይ ንምዃን በቕዐ። ድሕሪ 1997 ዝነበረ ውድድር ብሽክለታ ኤርትራ ብዓይነትን ብዝሕን ተቐዳደምቲ ደሚቑ ዝቐረበሉ እዋን ብምንባሩ፣ ብዙሓት ሓደስትን ሓያላትን ተቐዳደምቲ ከኣ ንውድድር ብምቕልቃሎምን ዮናስ ኣብ ቅጽበታዊ ውድድር ከም ኣማኑኤል በርሀ ስድስቱ ዝኣመሰሉ በዳህቲ መቐናቕንቲ ገጠምዎ። እዚ ይኹን እምበር ኣሪጉ እዩ፣ ካብ ኮረሻ ብሽክለታ ክወርድ እዩ እናተባህለ ጥራይ ክሳብታ ማልያ ክለብ ናትና ወድዩ ኣብ 2003 ካብ ኮረሻ ብሽክለታ እተኣልየላ ዓመት ምስ ሓደስቲ ሓይልን ውዑያት ተቐዳደምትን ክለባት ኣስመራን ቀይሕ ባሕርን እናተገባገበን ብዙሕ ዓወታት እውን እናተጎናጸፈን ጉዕዞ ቀጸለ። 10 ዓመት በዓል ናጽነት ኤርትራ ብድምቀት ንምጽምባል ኣብ ጎደና ኣፍዓበት ኣብ ዝፈለመ ቀዳማይ ውድድር ከኣ ሓንቲ ካብተን ዮናስ ዝዝከረለን ውድድር ኮይነን፣ ኣብታ ኣጋጣሚ ዮናስ ወዲ ጋንቱ ተቐዳዳማይ ኣማኑኤል ዑቕባይ ወዲ ሱዳን እናተሓገዘ ንተደጋጋሚ ናይ ምምላቕ ፈተነታት ምሉኣትን ብቑዓትን ተቐዳደምቲ ጋንታት ቀይሕ ባሕርን ኣስመራን መኪቱ ኣብ ፍጻመ እውን ቀዳማይ ብምዃን እተዓወተላ ውድድር ነበረት። ኣብ 2002 ውድድር ብሽክለታ ዞባ ማእከል ንግዚኡ ተቋሪጹ ኣብ ዝነበረሉ ኣጋጣሚ ዮናስ ካብ ክለብ ኤሪተል ብምስንባት ምስታ ብመንእሰያት ተተኽቲኻ መሳጢ መኣዝን ሒዛ ዝነበረት ግን ከኣ ትጽቢት ከም ዝተገብረላ ከይቀጸለት ጉዕዞኣ ዘብቅዐት ክለብ ባራኮ ተጸንቢሩ ዝብል ወረታት ተናዝሐ። ብዙሓት ደገፍቲ ሓላባይ ከኣ ዮናስ ማልያ ሓዳስ ክለቡ ወድዩ ንውድድር ኣትዩ ክርእዩ ኣብ ዝተሃንጠዩሉ እዋን ኣብ ከባቢ ሓሙሻይ መደበር ፖሊስ መንገዲ ቁሸት ንፈለማ እዋን ፍሪ ኤሪትሪያ እተጻሕፎ ቀጠልያ ማልያ ለቢሱ ናብ መስርዕ ውድድር ደበኽ በለ። ካብ ጻት ንጻት ዝመልኡ ደገፍቲ ከኣ ንመስመር መገዲ ቁሸት በጽበጽዎ። ውድድር ክፍለምን ዮናስ ከመ ቅጽበት ንኹላ ተቐዳዳማይ ፋሕብትን የእትዩላ ክዕዘርን ከኣ ሓደ ኾነ። ብልዑል ፋጻን ጓይላን ደገፍቱ ተሰንዩ ከኣ ንብምልኦም መቐዳድምቱ ብዙርያ ንምግላፍ ተደናደነ። እዚ ይኹን እምበር ክለባት ኣስቤኮን ኤሪቴልን ተበራቢረን ብሓንሳብ ንዮናስ ኣርከብዎ። እታ ውድድር እቲኣ ኸኣ ንጋንታ ኤሪተል ኣብ ጣዕሳ ዝሸመት መሲላ ኣብ ርእሲ ምርኣያ ኣገዳሲት መጠንቀቕታ ንክለብ ኤሪተል እውን ነበረት። ኣብ ጎደና ኣፍዓበት ከባቢ እንዳ ማርያም ኣብ እተገብረ ውድድር ቀዳማይ መድረኽ ሻምፒዮን ብሽክለታ ዞባ ማእከል 2003 ንፈለማ እዋን ማልያ ክለብ ናትና ወድዩ ኣብ ዘካየዶ ውድድር ኣብ ቅጽበታዊ ውድድር ንኩሎም መቐዳድምቱ ረቲዑ ብምዕዋቱ ዮናስ ወላ እውን ካብ ዓበይቲ ክለባት ናብ ታሕተዎት ክለባት እንተወረደ ነቲ ናይ ቅድድም ናይ ቅጽበታዊ ውድድር ወይ ከዓ ቮላታ ብቕዓቱ ብቐሊሉ ኣሕሊፉ ዘይህብ ምዃኑ ብግብሪ ዘመስከረሉ ህሞት ነበረ። ኣብ ውድድር ዙር ኤርትራ 2001 ክሳብ 2004 ብተኸታታሊ ዝተሳተፈ ዮናስ ፈለማ ከም ኣሰልጣኒ ናይታ ንመወዳእታ ግዜ ማልያ ለቢሱ እተቐዳደመላ ክለብ ናትና፣ ጸኒሑ እውን ምስታ ናብቲ ውድድር ደጊማ ዝተመልሰት ታሪኻዊት ክለብ ኣዱሊስ ብምዃን ዕዩኡ ተተሓሓዞ። እዚ ይኹን እምበር ነታ ብዝኾነ ኣሰልጣኒ እኳ እንተተታሕዘት ናይ ምዕዋት ልማድ ዘይብላ ክለብ ኣዱሊስ ከም ዘቐደሙ ኣሰልጠንቲ ንሱ እውን ክዐውት ኣይከኣለን። ኣብ 2006 ድማ ከም ኣሰልጣኒ ክለብ ቅድድም ብሽክለታ ዞባ ደቡብ ብምዃን ኣብ ውድድር ዙር ኤርትራ 2006፣ 2007 ከምኡውን 2008 ብተኸታታሊ ክሳተፍ ከሎ፣ ብተመሳሳሊ ኣብዘን ዳሕሮት ክልተ ዓመታት እውን ኣብ ውድድር ሻምፒዮን ብሽክለታ ዞባ ደቡብ ብምስታፍ ብመንገዲ እቲ ኣከታቲሉ ንክልተ ግዜ ዘውዲ ሻምፒዮን ብሽክለታ ዞባ ማእከል ዝደፍአ ተቐዳዳማይ ዳንኤል ተኽለሃይማኖትን ካልኦት ትስፉዋት ተቐዳደምቱን ኣቢሉ ከኣ ደሚቑ ወጸ። ኣብ ዝተፈላለየ ኣጋጣሚታት ከኣ ኣብ ከም ግብጺ፣ ናይጄርያ፣ ጋቦን፣ ኣይቮሪ ኮስት፣ ዴንማርክን ሩዋንዳን ካልኦትን ብምስታፍ ሽሙ ዘዕበየ ምኩር ኣሰልጣኒ ዮናስ ዘካርያስ ብሽክለታ ኤርትራ ካብ 1966 ንደሓር ካብ ዘፍረዮም እቲ ኣመና ደሚቑ ዝረአ ተቐዳዳማይ ብሽክለታ እዩ። ኣብ ታሪኽ ውድድር ብሽክለታ ኤርትራ ካብ እተራእዩ ተቐዳደምቲ እቲ ብብዝሒ ደገፍቱ ብድሕሪ የማነ ኣብ ካልኣይ ደረጃ ዝስራዕ ምዃኑ ከኣ ይእመነሉ። ካብ ዓበይቲ ዓወታት ዮናስ ዋንጫ ሻምፒዮን ብሽክለታ ዞባ ማእከል 1994፣ 95 ከምኡውን 97፣ ዋንጫ ፌስቲቫል 1995፣ 97፣ ዋንጫ ፈንቅል 1998፣ ዋንጫ ናጽነት 1998፣ 2001፣ ብኣቶ ኣፈወርቂ ማሕራይ ዝተወፈየ ዋንጫ ውድብ ሕቡራት ሃገራት 1995፣ ብኣቶ ቢንያም እዮብ ንዝተወፈየ ዋንጫ ክረምታዊ ውድድር 1995 ወዘተን ገለ ካብቲ ዓወታቱ እዮም። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልኮ ናብ ናይ ኤርትራ ዝዓለመ መደብ ስፖርት እዚ ነይሩ። ሰላም።